ልብ ወለድ ዛንታ ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ ኣብ 2015 ዝተሓትመ። ኣብዚ መጽሓፍ ዘለዉ ኩሎም ኣስማትን ኣጋጣሚታትን ፈጠራ ደራስን ንማንም ሰብ ዘይውክሉን እዮም። መዘከርታ፣ ንቕድሚት ክግስግስ ንዝሓለፍክዎ ክውከስ እናመኸረ ዘዕበየኒ ኣቦይ ነብስሄር ሃብተሚካኤል ሚካኤል እወፍያ። ኣልማዝ በልማዝ። ምስጋና። ቅድሚ ኩሉን ሕልፊ ኩሉን ብደሓን ዘጀምርን ዘፈጽምን ፈጣሪ ልዑል ምስጋና የቕርብ። ከም ኣባል ሓይሊ ባሕሪ ኤርትራ ኣብ ፈለማ 2008 ናብታ ቅድሚ 10 ዓመት ዝነበርኩዋ ደሴት ዳህላክ ብስራሕ ድሕሪ ምቕያረይ፣ ነቲ ጽምዋ ምስ ዓቕምኻ ተፈታተነሉ ኢሉ ብርዕን ጥራዝን ንዘስነቐኒ ዓርከይ ኣማኑኤል ተስፋይ ቅድሚ ኩሉ ምስጋና ኣቕርበሉ። ኣብ ደሴት ዳህላክ ተወሳኺ ጥራዝ ዝሃበኒ ብጻየይ ኣብርሃም ወልዱ፣ ቅጣው ናብ ኮምፒተር ዘስገረትለይ ራሄል ተስፋይ ልዑል ክብሪ ህቦም። ንዘይፈልጣ ከተማ ኣዲስ ኣበባ ብልክዕን ብዕምቆትን ብስእላዊ መልክዕ ንዘቕረበለይ ሓኪም ኣሃዱና ያዕቆብ ኣሚቼ ሓገዙ ዓቢ ክፋል እዚ ስራሕ ብምዃኑ ኣድናቖተይ ይገልጸሉ። ካብ ኣልማዝ በልማዝ ኢለ ኣርእስቲ ጽሒፈ ንመዓልቲ ክሳብ 5 ሰዓት እናሰራሕኩ ከይተሓለሉ ንምፍጻማ ዘተባብዑኒ ኩሎም ኣባላት ሓይሊ ባሕሪ ኤርትራ ምስጋና ይኹኖም። ብፍላይ ኮሎኔል መልኣከ ተስፋማርያም ወዲ ፊተውራሪ ኣብ መፈጸምታ ንምብጻሕ እዛ መጽሓፍ ንዝሃበኒ ግዜ ኣዝየ የመስግን። ኣንቢቦም ርእይቶ ዝሃቡኒ ሄለን መድሃኔ፣ ራሄል ወልደየሱስ፣ ጸጉ ካሕሳይ፣ ኤርምያስ ዓንዲ ሕሸል፣ ተስፊት ተስፋማርያም፣ ተኸስተ ገብረመድህን፣ ላይነ ኣማኑኤል፣ ሄኖክ ጸሃየ ፓስታ፣ ኢሳያስ ዮሃንስ፣ ከሰተ ብርሃነ፣ መብራህቱ ካሕሳይ፣ ሓሳብ ኣብ ምሃብን ናይ ኮምፒተር ሓገዝ ዝገበረለይን ኢሳያስ ሃይለ እመስግኖም። ብፍላይ ድማ ካብቲ ዕረፍቲ ዘይህብ ግዜኣ ተገዲሳ ኣንቢባ ርእይቶ ዝሃበትኒ ንሓፍተይ ሊድያ ሃብተሚካኤል፣ ሃኒ ሃይለን እልልታ ተኽለዝግን ስለ ግዳሰአን ክብሪ ህበን። ብሞራል ዝሓገዙኒ የሕዋተይ ኣበባ፣ ደበሳይ፣ የዕብዮ የመስግን። ልዕሊ ኩሉ ብሞራልን ንዋትን ዝሓገዙኒ የሕዋተይ ተኽኣ ሃብተሚካኤል ምስ መስፍን ገብረወልድ፣ ሃይለ ሃብተሚካኤል ወዲ ፎርኖ ምስ ኣልማዝ ተኪኤን ሚልዮን ሃብተሚካኤል ምስ ኣድያም ረዘነን ብዘይ ንዋታዊ ደገፍኩም ናብ ህዝቢ ክትበጽሕ ኣይምኸኣለትን እሞ ልባዊ ምስጋናይ የቕርብ። ሕልፊ ኩሉ ግን ክፍሊ ኣቦነተይ ግዜ በቒቐ ንምድላው እዛ መጽሓፍ ዘጥፋእኩሎም ፍቑራት ደቀይ ዲቦራ ሳሙኤል፣ ነቢ ሳሙኤል፣ ሞሳና ሳሙኤልን ኖህ ሳሙኤልን እዛ ስራሕ ሞሳኹም እያ እብሎም። ኣብ ኩሉ ኣብ ጎነይ ዝኾነት ክብርትን ፍቕርትን በዓልቲ ቤተይ ሊድያ ረዘነን ዘኽብራ ወላዲተይ ወይዘሮ ምሕረት ምስግናን ስለ ሞራላዊ ደገፍክን ከቢርክን ንበራ እብለን። ንጋዜጠኛን ስነ ጥበበኛን ተስፋኣለም ገብረስላሰ ጫረ ሓሳቡ ክህበኒ ሓቲተዮ፣ ተገዲሱ ሞያዊ ዓቕሙ ብዘይብቂ ዝለገሰለይ ኣመስግኖ። ኣብ መወዳእታ ንጋዜጠኛ ኣስመሮም በርሀ ፊደል ብፊደል ለቒሙ ዘርትዐ፣ ብዘይ ብኣኻ ኣብዚ ደረጃ ኣንበይ ምተበጽሐን ክብሎ ደሊ። መቕድም። ንውሽጠይ ሓንጥጥ ጽሓፍ ዝብል ስምዒት ኣብ ዝተፈላለየ ኣጋጣሚታት ሰሚዐዮ እየ። ብርዒ ኣብ ዝሕዘሉ ግና እንተ እቲ ዝመርጾ ርእስቲ እንተ ካልእ ዓቕመይ ከም ዘይኮነ ዝነግር ስክፍታ ውድእ ነገር ክገብር ተጸጊመስ ዝያዳ ነቲ ኣንብብ ዝብል ስምዒት የሳሲ። ገና ወዲ 10 ዓመት እንከለኹ ኣብ ክፍሊ ኣትየ ንመምህር ካብ ዝሰምዕ ነታ መን ከም ዝሃበኒ እውን ዘይዝክራ ኣብ 1964 ናብ ትግርኛ ዝተተርጎመት ዝኣረገት መጽሓፍ ንእስነት ቶም ሶዌር ከንብብ ይውዕል ምንባረይ ሎሚ ማዕረ ክንደይ ልበይ ሰቒላቶ ከም ዝነበረትን ካብ ሰብ ፈልያትኒ ከም ዝነበረትን ይስወጠኒ። ሓንሳብ ባብ ምንባብ ምስ ኣርሓወትለይ ግን ብዝከኣለኒ ምንባብ ተወሃሂዱኒ። ምንባብ ኣዝዩ ጠቓሚ እኳ እንተኾነ ንዓይ ግን ንኽጽሕፍ ዝያዳ ንኽፈርህ እዩ ገይርኒ። ጸሓፍ ብዝብል ጻውዒት ግን ውሽጠይ ተረብሹ። ንውሽጠይ ሰሚዐ ንኣንባቢ ብድፍረት ክቐርቦ ወሲነ። ነዛ ቦኽሪ ልቢ ወለድ ከዳሉ ዝፈንጣሕክዎ ሓሳባት ዝቐደድክዎ ወረቐት ካልእ ዛንታ እዩ። ጸሓፋይ ምዃን ዝሓተካ ዓቕሊ ከይፈተንካ ዝፍለጥ ኣይኮነን። ካብቲ ዝጽሕፎ ኣብ ደሴት ዳህላክ ምሳይ ዝነበሩ እናተሰከፍኩ ሓንቲ ምዕራፍ ከንብበሎም እንከለኹ ዝህቡኒ መተባብዒ ቃላት ተጊሀ ክሰርሕ ኣብ መወዳእታ 2008 ክዛዝማ ድማ በቒዐ። ንስነ ጥበበኛታት ከርእዮም ስለ ዝተሰከፍኩ ነቶም ዓቕመዮም ዝብሎም ሰባት ሃብክዎም። ኣተባብዑኒ ኸኣ። ከም ጀማራይ ሕጊ ስነ ጽሑፍ፣ ኣመዓባብላ ዛንታ፣ ግርጭት፣ ኣፈታትሓ፣ ጥርዚ ዝብሉ ኣምራት ከቢዶምኒ እዮም። ብምትብባዕ ግን ክቕጽል ክኢለ። ንጀማሪ ኣጆኻ እያ ትኣኽሎ። ምስ ወዳእኩ እቲ ናይ ምንባብ ሸውሃተይ ተዓጽዩ ካልእ ጸሓፍ ብዝብል ሓሳብ ተተኪኡ። ግን ዕዳጋ ከም ጸንሓካ ድዩ ዝበሃል? ኣልማዝ በልማዝ ከም ባህገይ ኣብ ህዝቢ ክትበጽሕ ካልእ መኻልፍ ገጢምዋ። እዚ ተስፋይ ዘህደመ፣ ሕልመይ ዘማህመነ ፍርቂ ደርዘን ዓመታት ክዝክሮ ይደልን። ኣብዚ ክጽሕፎ እውን ኣገዳሲ ይመስለንን። በዛ ኣብ ሕትመት ከይበጽሐት ዝተላለዩንን ኣይትውድአን ድያ እናበሉ ምሳይ ክሻቐሉን ክቕንዘውን ዝረኣየ እዚ ካልእ መጽሓፍ ኣዳልዎ ዝበለኒ ነገሩ። ምስ ምንዋሕ ግዜ እቶም ኣብ ጎነይ ኮይኖም ዝተሓባበሩኒ ኣብዚ ክዝርዝሮም ስለ ዘይክእል ብሰማይ ይረኸብዎ፣ ወትሩ ኣብ ልበይ ኣለኹም ክብሎም እደሊ። ብፍላይ ድማ ንኣማኑኤል ሓድጉን ሰሎሞን በርሀን ስለ ግዳስኦም የመስግኖም። ሕልፊ ኩሉ ካብ ፈለማ ምጅማር እዛ በኹሪ መጽሓፈይ ክሳብ ሕትመታ ተስፋ እናስነቑ ካብ ጎነይ ዘይተፈለዩ ሚካኤል በርሀን ኮሎኔል የማነ ዓንደ ማርያም ሶኮሎቭን ካብ ብቓላት ዘይንገር ንእጃሞም ዘይበቅዕ ምስጋና ይብጽሓዮም። ኣልማዝ በልማዝ ክፍልማ ከለኹ ንፍቕሪ ኣብ ሰራዊት ድየ ክገልጽ ደልየ፣ ፋንታዝያ ክጽሕፍ ባሂሉኒ ወይሲ ኣብ ስነ ጽሑፍ ዓቕመይ ከበርክት ከይመለስኩ ጀሚረ ዛዚመ። ውሽጠይ ዝበለኒ ገይረ ወዲአ። ኣብ ሕትመት ምስ በጽሐት ዝተሰምዓኒ ሓጎስ ክገልጾ የጸግመኒ። ካብ ውሽጥኻ ምስማዕ ዝዓቢ ጻውዒት የለን። ንዕኡ ካብ ምትግባር ዝበልጽ እውን ኣይርከብን። ኣብዛ ዝሓለፈት ዓመት ብዘይካ ንውሽጠይ ንደጋዊ ነገረይ ሓንቲ ከይገበርኩ ሓሊፈ እንተበልኩኹም ከ? ሰናይ ንባብ በሉ። ኣልማዝ በልማዝ ብሳሙኤል ሃብተ ሚካኤል ወዲ ፎርኖ። መእተዊ። ኣፍቃሪኣ ነታ ትደርፍ ዝነበረት ቴፕ መኪኑ ጥፍአ። እሞ ሕጅስ ምስ ወዲ ኣይሓደርኩን ዲኺ ክትብል ዘለኺ? ዓይኑ ፍጠጠላ። ኣእዳዋ ኣብቲ ኣብ ኣፍ ልቡ ዝነበረ ጸጉሪ ኣዕሊባ ቀባሕባሕ በለት። እመነኒ ኣይወዓልኮን። ንምንታይ ዘይትኣምነኒ? ብሓይሊ ምስቶም ካብ ዓይና ክወፁ ዝደለዩ ንብዓት ተቓለሰት። ናይ ሸራሙጥ ሸርሙጣ ስለ ዝኾንኪ ክኣምነኪ ይክእልኒ። ቆሪጹ ነገራ። መትረብ ንብዓታ ተኸፊቱ ክትዛረብ እኳ እንተደለየት ፊቕ ፊቕ ኢላ ብኸየት። ነዛ ዓይኑ ክሪኣ ብምጽልኡ ብመስትያት መኪኑ ኣሕሊፉ ንሰማይ ጠመተ። ክእብዳ እውን ኣይፈተነን። "ኣብ ስራሕ እዚ ባዕልኻ ዶ ይኮንካን ኣቲኻኒ?" ብሓይሊ እናተነኽነኸት ሓተተቶ። ኣይመለሰላን። ንብኽያታ እዝኒ ዝነበሮ ይመስልን። ንሕቶኣ ከም ዘይሰምዐ ኣጽቀጠ። እንደገና ፊቕ ኢላ ብኸየት። ብጭካንኡ ኸኣ ተገረመት። ከምዚ ዓይነት ባህሪ ትፈልጠሉን እያ። "እዚ ኩሉ ናፊቐካ ኣብ ሕቑፍኻ ኸማሙቕ ብሂገስ ከምዚ ክትገብረኒ?" ገጹ ናብኣ ኸይመለሰ ኣጉረምረመ። የማናይ ኢዱ ናብ ሽምጡ ሰዲዱ ሽጉጡ መዚዙ ኣብ ጥቓ መሐበሪ ፍጥነት ገበራ። ብቕንኢ ተደሪኹ ነብሱ ኸየጥፍእ ሰገአት። ፍቕሪ ቐና እዩ። ሕጂ እውን ገጹ ናብቲ መስትያት ጠውዩ ኣማዕድዩ ክጥምት ጀመረ። ሰይጣን ሰሪርዎ ኸይከውን ተጠራጠረት። ህይወትካ ጥፍእ ዝብል ሰይጣን። ከተእምኖ ከም ዘለዋ ድማ ወድአት። "እመነኒ፣ ኣነ ምስ ማንም ሰብኣይ ኣይከድኩን፣ ስጋዊ ርክብ ኣይፈጸምኩን። ቅሰም በጀኻ።" ኣስፊሓ እኳ ክትገልጸሉ እንተደለየት ብኽያት ተኸቲሉ ከልከላ። ፊቕ ከኣ በለት። "ዓይኒ ኸዳዕ ነባዕ፣ ምስ ወዲ ሓዲረ ክትብልኒ ዝጽበ ኣይኮንኩን። ጓል ትዕቅባ ምስጢር ሓንቲ እያ፣ ንሳ ኸኣ ዝገበረቶ ስጋዊ ርክብ ምኽሓድ እዩ። ካልእ ምስጢር እናነገረትካ ዘውፅኣ ወዲ ግን ዋላ ኣብ ዓራት እናረኣኻያ ትኽሕድ። ስለዚ ኣይትድከሚ፣ ኣይኣምነክን እየ፣ ሸርሙጣ።" ነድሩ በረኸ። "ኣነ?" ኢላ ጨደረት። ኢዳ ናብታ ሽጉጥ ምስ ሰደደት ከይረኣየታ ኣብ ኢዱ ዝነበረት ካራ ገይሩ ኣብ ኣፍ ልባ ወግኣ። ካብ ልባ ዝተጨንጉዐ ደም ቧሕ ቧሕ ክብል ጀመረ። ኣልማዝ በልማዝ ብሳሙኤል ሃብተ ሚካኤል ወዲ ፎርኖ። ምዕራፍ 1። ከዋኽብቲ ልግሲ ብርሃኖም ብፍታዎም ንፀሓይ ከረክቡ ምሽብሻቦም ወዲኦም እዮም። እቶም ህዝቢ ኸኣ ንምቕባል ሓዳስ መዓልቲ ኣንጊሆም ካብ ዓራቶም ዝተንስኡ ተቐማጦ ከተማ ኣስመራ ብቕልጡፍ ኣሳጉማ ኣብ ባንክታት መሳርዖም ሓዙ። ዘይተርፍ ስራሕ ዝነበሮም እውን ቀልጢፎም ስርሖም ወዲኦም ንኽምለሱ ጉያ ተተሓሓዝዎ። ወገግ ኢሉ እዩ። ብኹሉ ኩርናዓት ኣስመራ ኣብ ካሮሳታትን ዓበይቲ ዓረብያታትን ጸባ ዝጸዓኑ ወነንቲ ስታላ ብኣኽላባት ተሰንዮም ናብ ሓደ ኣንፈት ንምብራቕ ወገን እዛ ከተማ ገጾም የብሉ። ከም ልማዶም ንዋናታቶም ዓጂቦም ዘብዘብ እናበሉ ዝኸዱ ዝነበሩ ኣኽላባት ምስ ዘዝሓለፍኦም መካይን ክጓየዩ እውን እንተፈተኑ ብዝሒ መካይን ግን ዝተፈለየ ኾኖም። ብለይቲ ኣብ ቮልክስዋገንን ፒክኣፕን ኮይኖም ባኒ ዝጸዓኑ ወነንቲ ቤት ዕዮ ሕብስትታት ናብ ዓማዊሎም ተብተብ እናበሉ ክኸዱ ይረኣዩ። ገና ምድረ ሰማይ ዓይኒ ኸይከፈተ ስርሖም ክውድኡን ዝሓዝዎ ሽያጥ ጠርኒፎም ናብ ባንክ ንኽስርዑን። ኣብ ነፍሲ ወከፍ ኤርትራዊ ሓድሽ ናይ ፈለማ ወግዓዊ ባጤራ ናቕፋ ናይ ምሓዝ ፍሉይ ስምዒት ይንበብ። ናቕፋ ገንዘብ ምዃኑ ኣይኮነን እቲ ሕቶ፣ እቲ ትርጉም ብዙሕ እዩ። ነቶም ን30 ዓመታት መሪር ብረታዊ ቃልሲ ኣካይዶም ኣዝዩ ብዙሕን ከቢድን መስዋእቲ ዝኸፈሉ ህዝቢ ዝግልገልሉ ዝነበሩ ናይ ባዕዲ ባጤራ ገዲፎም ናትና ዝብልዎ ባጤራ ዝሕዝሉ መዓልቲ ኣኺሉ። መሬት ንኽትወግሓሎም ከመይ ከም ዝተሃንጠዩ ንምግማት ኣየሸግርን። ምኽንያቱ እቶም ሽማግለታትን ዓበይትን ፈረንካ፣ ማዘር ቴሬዛ፣ ሽሊንግ፣ ብር እናበሉ ናይ ጥልያን፣ እንግሊዝ፣ ሃይለ ስላሰን ደርግን ሰልዲ ክጸውዩ እንከለዉ፣ ዝነኣሱ ነቲ ዘርከብሉ ናይ ኢትዮጵያ ባጤራ ብናቶም ዝትክኣሉ ዕለት ሃረር ክብሉ፣ ድሕሪ ናጽነት ጥራሕ ዓመታት ክቖጽሩ ዘሕለፍዎ ግዜያት መፈጸምትኡ ዝበጽሓሉ ዕለት ሕልፊ ኩሉ ባህታ ፈጠረሎም። ብለይቱ ዝተንስአት ሚለን ኣብ ሰውነታ ዝጠበቐ ሓሙኽሽታይ ቱታ ለቢሳ ነበረት። ሜትሮን 75 ቁመት ዝተዓደላ ምልምል ኣካላትን ናብ ቅርጺ እንቋቑሖ ዝኸደ ገጽን ትውንን። ትርር ዝበለ ፍንጫ፣ ማእከሎት ኣዒንቲ፣ ናብ ቂሐ ዝኸደ ሕብሪ፣ ድፍድፍ ዝበለ ጸጉሪ ዓይኒ፣ ንመንኩባ ሓሊፉ ናብ ሽምጣ ዝወረደ ጸጉሪ ርእሲ፣ ሰፊሕ ኣፍ ልባ እናጸበበ ንታሕቲ ዝኸይድ ቅርጻ፣ ኣብ ጎልኣ በጺሑ እንደገና ዝሰፍሕ ትርኢታ፣ ናይ ኮካኮላ ጥርሙዝ ዝመስል ቅርጺ ንምውካል ዝተፈጥረት የምስላ። እዛ መንእሰይ ድልዱል ብርእሰ ተኣማንነት ዝተመልአ ኣካልን መንፈስን ክትውንን ካብ ዘኽኣልዋ ስፖርት ስለ ተዘውትር እዩ። ገና ብለይቱ ናታን ናይ ኣቦኣን ናይ ባንኪ ሕሳብን ዘደሊ ወረቓቕትን ጠራኒፋ፣ ነቲ ኣብ ባንኪ ዘሎ ኣብኡ ከሎ ብናቕፋ ክጸሓፍ ከተመልክት እያ ተበጊሳ። ሕልፍኡ ግን 1000 ብር ብ1000 ናቕፋ ንምቕያር ልዑል ህንጥዩነት ነይርዋ። ሓሙኽሽታይ ዝሕብራ ቶዮታ ሊፍትባግ መኪና ሒዛ ማዓስከር ደንደን ንጸጋም ገዲፋ ንምብራቕ ተዓጽፈት። ኣብ መካበብያ ናይ ጎደና ሰማእታት ተጸንቢራ ብናህሪ ናብ ጎደና ሓርነት ኣተወት። ናህራ ነቲ ብመስዋእቲ ዝተረኽበ ሓርነት ንምርካብ መሰለ። ቅድሚ ባር ሮያል ብዘላ ኣንጎሎ ኣትያ ኣብ ጥቓ እንዳ ውስጣ መኪና ዓሸገት። ወሪዳ ምስቶም ነዊሕ መስርዕ ሒዞም ዝነበሩ ህዝቢ ሪጋኣ ሓዘት። እቶም ንሰማይ ብሒቶም ከም ኣብ ሰፊሕ ባይታ ዝተዘርዉ ንኣሽቱ ኣዕናቕ ምሊሕ ምሊሕ ዝብሉ ዝነበሩ ከዋኽብቲ በብቑሩብ ክሃሱ ጀመሩ። ርፍድፍድ ምስ በለ ኸኣ እቲ ሪጋ መመሊሱ ወሰኸ። ሚለን ንውሽጢ ባንክ ዘርኣይ ደረስ ኣትያ ኩሉ ናይ ኣቦኣን ናታን ሕሳብ ኣቐይራ ድሕሪ ምውዳእ 1000 ናቕፋ ሒዛ ወጸት። ንሓድሽ ወግዓዊ ባጤራ ሃገረ ኤርትራ ደጋጊማ ሰዓመቶ። ገና ተረኦም ዘይኣኸለ ዘይረኣይዎን ዘይዳህሰስዎን ዓጒጎም ከተርእዮም ሃወኽዋ። ተሃዊኻ እኳ እንተነበረት ዓቕሊ ገይራ ኣርኣያቶም። ንሳ እውን እንተኾነ ነቶም ቅድሚኣ ናቕፋ ዝሓዙ ከርእይዋ ሓቲታቶም እያ። ከም ሰባ ነቲ ተሃንጥያ ዝሓዘቶ ናቕፋ ንሰብ ኣርእያ ክትከይድ ተረቢጻ ነበረት። ሓንቲ ኣብ 50ታት ዝርከባ ኣደ ነቲ ሚለን ክሪኦኦ ዝሃበተን ናቕፋ እናሰዓማ ዕልልታ ምስ ደርግሖኦ ዘይከም ግምታ ከይደንጎያ ንፈጣሪ እናመስገናን ንሚለን መሪቐንን መለሳላ። ድሕሪኡ ኣብ ኣሜሪካ ናብ እትነብር ሓፍታ ብዘይ ሰላምታ፣ እረ ብዘይ ዝኾነ ይኹን ጽሑፍ ኣድራሻ ጥራሕ ጽሒፋ ካብ ነብሲ ወከፍ ሓንቲ ኖት ናቕፋ ኣብ ውስጢ ዓሽጋ ብፖስታ ለኣኸትላ። ሓፍታ ነቲ ናቕፋ ምስ ረኣያቶ ዝስምዓ ሓጎስ ከሎ ገና ክትግምቶ እንከላ ሓበንን ኩርዓትን ተሰምዓ። ኣብ ምሉእ ሰሜን ኣሜሪካ ናይ መጀመርታ ናቕፋ እትሕሰብ ክትከውን ከም እትኽእል ገመተት። ካብ ፖስት ኦፊስ ናብ መኪናኣ ከተምርሕ ከላ እውን እቲ ሪጋ ጌና ኣይጎደለን። እቲ ሃዋህው ቅንያት ናጽነትን እዋን ረፈረንዱምን ዘዘኻኽር ነበረ። ነቲ ናይ ነዊሕ ግዜ ቃልሶም ከም ምልኩዕ እድያት መኸተምታ ገይሮም ወሰድዎ። ደጊም ናትና ባንዴራ ጥራሕ ኣይኮነን ዘለና፣ ማዕረ ገዛእትና ናትና ባጤራ እውን ወኒንና ኢና ክብሉ ተሰምዑ። ባንክታት ብሰብን ስነ ስርዓት ዝከታተሉ ኣባላት ፖሊስን ጎደናታት ጥሩምባ ብዝነፍሑ ሰብ መካይንን ጓይላ ብዝጻወቱ መንእሰያትን ከባቢታት ብስእሊ ናይ ሓድሽ ባጤራ ወቂቡ ይረአ። ዝበዝሑ መንእሰያት ናይ ናቕፋ ስእሊ ዘለዎም ማልያታት ወድዮም ተውዛሕዛሕ ይብሉ። ከባቢ ሰዓት 4 ድሕሪ ቀትሪ ሚለን ከም ኩሉ ኤርትራዊ ነቲ በዓል ምስ መሓዛኣ ኮይና ከተብዕሎ ብምሕሳብ ክዳውንታ ቀያይራ መኪናኣ ሒዛ ብጎደና ሓርነት ሓሊፋ ኣብ ከባቢ ኣልባ ደው በለት። ብመስትያት ከኣ ንድሕሪት ጠመተት። ልዋም ብጎድኒ ማዕጾ መኪና ከፊታ እናኣተወት ክትስዕማ ከላ፣ "ኣቲ ተገደስልና ባ?" በለታ ብምግራም። "እዛ ድሕረይ ዘላ መኪና ካብ ርሑቕ ደድሕረይ ስዒባ። እስከ ረኣያ?" ኣዒንታ ካብቲ መርኣይ መስትያት ከይኣለየት ጥርጣርኣ ገለጸት። "ንኺድ፣ ናይ ኣጋጣሚ ዝኸውን," መለሰት ልዋም። "እንታይ ደኣ ምጥፋእ?" ሚለን ሓተተት። ቀዳማይ ማርሻ ብምእታው ከም ኣመጻጽኣ ንጸጋም ተዓጺፋ ንባር ኣሜሪካ ንየማን ገዲፋ ናብ ሲቲ ፓርክ ምርሐት። ናብ ጎደና ሰማእታት ድሕሪ ምዕጻፍ ብዘይ ትራፊካዊ መብራህቲ ኣብ ፊት ሲነማ ሮማ ዝርከብ እንዳ ነዳዲ ቶታል ኣተወት። እታ ትኽተላ ዝነበረት ጸላም BMW መኪና እውን ብዘይ ምልክት ብምዕጻፍ ተኸተለታ። ንሳ ግን ሃንደበት ናብቲ ትጥወዮ ኣንፈት መብራህቲ ከይወልዐት ዝተጠወየት ንምድንጋርን ንምርግጋጽን ዝገበረቶ እዩ። ናብ ኣስመራ መሐንበሲ ትኸይድ መሲላ ናብ ኣንጻር መንገዲ ናብ ጎኒ ቤት ፍርዲ ዞባ ማእከል ተጠውያ ደው በለት። እታ ክትከታተላ ዝጸንሐት መኪና ናብ ኣስመራ መሐንበሲ ኣቕኒዓ ብጎና ኾነት። መዐሸጊ ትደሊ ተመሲላ ነቶም ኣብታ ዝከታተልዋ ዘለዉ መኪና ዘለዉ ሰባት ረኣየቶም። ልዋም ቀልጢፋ ስለ ዘለለየቶም ንኽኸዳ ምልክት ገበረትላ። ናብ ጎደና ሰማእታት ብምእታው ብባርዚሊ ብምጥዋይ ናብ ኢንሹራንስ ገጸን ኣምርሓ። ንጸጋም ብምዕጻፍ ኣብ ሆቴል ምባሶይራ ደው በላ። ወሪደን ናብቲ ሆቴል ምስ ኣተዋ ኣሳሳይት ክትእዘዘን መጸት። ስፕራይትን ማይ ጋዝን ኣዘዛ። ሚለን ዋዕለኛታት መግለጺ ይጽበዩ ኣለዉ በለት ንልዋም ፍሽኽ እንዳበለት። እቲ ክከታተለና ዝጸንሐ መንእሰይ ቢንያም ኣባዲ ይበሃል። እንተ ደሊኺ እውን ወዲ ኣባዲ ክትብልዮ ትኽእል ኢኺ። ኣነ ካብ ዝፈልጦ ዘረባኣ ከይወደአት ብመስትያት መኪንኡ ረኣየታ። ምስ ሳልሳይ ርእሱ ካብ መኪና ወረደ። ወይለይ፣ ኣብ ዓይኑ ኢኺ ሓዲርኪ መስለኒ። ሎሚ ሰብ ምስ ባጤራ ናቕፋ ክላለዩ ክሓልም ሓዲሩ። ወዲ ኣባዲ ግን ክትቀጽል ሓሲባ ኣቋረጸት። ሓደ ስቤት ዘርዘበሉ ዓቢ ሰራሕተኛ ኣብ ኣፍ ደገ ማዕጾ ከምቲ ንዓታተን ብኽብሪ ዝኸፈቱለን ማዕጾ ኸፈቱሎም። ጸሊም ነብሱ ወጢሩ ዝሓዞ ካምቻ ለቢሱ ኣብ የማናይ ኢዱን ክሳዱን ጎሊሖም ዝረኣዩ ብሩር ዝገበረ ወዲ ኣባዲ ምስቲ ማእከላይ ቁመቱን ኣብ መንጎ ካብኡ ድቕቕ ዝበሉ ክልተ ሰባት ምንባሩን ተዓጂቡ ዝኣቱ ዘሎ ተጓሳጣይ መሰለ። ጸጉሩ ፈጣሪ ዝላጸዮ እዩ ዝመስል። ገጹ ክሕጸብ ከሎ እዩ ላማ ዘሕልፈሉ። ከደራይ ሕብርን ደቀቕትን በላሕትን ኣዒንቲ ይውንን። ኩሉ ምንቅስቓሱ ቅልጣፈ ዝተሓወሶ እዩ። ኣብ ማእከል መማጽእቱ እምባ መሰለ። ድፍረትን ምትእምማንን ብዝመልኦ ኣካይዳ ንበዓል ሚለን ሰላም በለን። "ኮፍ ክንብል ይከኣል ድዩ?" ሓተተ ንልዋም እናጠመተ። ልዋም ትድለይ ትድለ ምኽንያት እውን ከተቕርብ ግዜ ኣይነበራን። ኮፍ ክብሉ ብኢዳ ምልክት ገበረትሎም። ኣሳሳይት ምስ መጸቶም ነቲ ዝኣዘዘኦ እናረኣየ፣ "እንታይ ደኣ ይሓይሽ ኢልክን?" ባህ ከይበሎ ድማ፣ "ንዓይ ማክያቶ።" ነቶም ምስኡ ዝመጹ ጠመቶም። ንሶም እውን ከም ናቱ ኣዘዙ። ንምንታይ ክከታተለን ከም ዝጸንሐ ኣይሓተቶን። ብቐጥታ እዩ ካብ ሓንቲ ሰታሪት ስእሊ ውፅኡ ናይ ቤት ትምህርቲ ዓወት ዲቪዛ ዝገበሩ 40 ዝኾኑ ተምሃሮ ምስ ሓንቲ መምህር ዝተሳእልዋ ስእሊ ንሚለን ዝሃባ። ኩርዕርዕ ኢላ ተቐበለቶ። ናይ ቀዳማይ ክፍሊ ስእላ ምስ ረኣየት ግን ብጸጋማይ ኢዳ ንኸይትውጭጭ ኣፋ ሓተመት። እዋእ! ተገረመት። ከምቲ መጀመርያ ዝተቐበለቶ ክትኮርዕ ኣይከኣለትን። ምግራማን ምስንባዳን ክትክውል ዓቕሚ ነበራን። ናይ ብቆልዓኣ ስእሊ ሪኣ ምስ ጸገበቶ ተለልያ እንተኾይና ንምፍላጥ ንልዋም ሃበታ። ስና ከም ናይ ሎሚ ስሩዕን ጻዕዳን ኣይነበረን። ሓንቲ ቆሎ ስና ጸለሎ ክትመስል ከላ፣ እታ ሓንቲ እውን ኣብ ሰፈር ኣይነበረትን። ካብቶም ተምሃሮ መጀመርያ ረኣዩኒ ትብል ምጭውቲ ቆልዓ ንሳ እያ ነይራ። ስለዚ ልዋም ኣበይ ከም ዘላ ምልክት ገበረትላ። ነታ ስእሊ እንደገና ተገሪማ እናጠመተት ኣበይ ከም ዝረኸባ ንወዲ ኣባዲ ሓተተቶ። ንሱ "ንስኻ ኸበይ ኣለኻ?" ክትብሎ እዩ ዝተጸበየ። እታ ሕቶ ኸኣ ኣሕረቐቶ። ክጻወር ከም ዘለዎ ግን ኣመነ። ከተለልዮ እውን ሓተታ። ካብቶም ተምሃሮ ክትፈልዮ ፈተነት፣ እንተኾነ ኣይከኣለትን። "ኣብ ገዛና ሕጽይቲ ኻ ድያ?" እናበሉ እዮም ዝሕጭጩለይ። ስለዚ ዋላ ብኣካል ኣብ ትምህርቲ እንተዘይቀጸልና ኩሉ ግዜ ዝዝክረኪ። ገለ ጠብላሕታ ኣለኒ። ክዕልለኪ ይደሊ፣ ግን ከም ገለ ምርኻብ ንስእን። ብዘይ ሕብእብእ ስምዒቱ ገለጸላ። "ካብ ዓይኒ ዝገለለ ካብ ልቢ ገለለ ትብል ኣበሃህላ ኣባኻ ኣይትሰርሕን እያ" በለኒ። ምስኡ ዝመጸ ቁንጹብ ወዲ ኣብ መንጎ ኣተወ። ኩሎም ብሓባር ሰሓቑ። ወዲ ኣባዲ ሕማቕ እኳ እንተተሰምዖ ጠባዩ ስለ ዝፈልጦ ኣይተዛረበን። ሚለን ኣቓልቦኣ ናብታ ስእሊ መለሰት። ክትረኽቦ ግን ኣይከኣለትን። ኣብቲ ስእሊ መንጎ ክልተ ኣወዳት ዝነበረት ሓዲኦም ወዲ ኣባዲ ክኸውን ይኽእል እዩ። ኮይኑ ግን ሓደ ዓይነት መልክዕ ኣለዎም። ሓዲኦም ሓቒፍዋ፣ እቲ ሓደ ግን ኣድህብኡ ናብ መምህሩ እዩ። ኣብ ጎኑ ኣብ 30ታት እትርከብ መምህር ደው ኢላ ኣላ። ሓደ ኢዳ ኣብ ርእሱ ሰቒላቶ ዝተሓጎሰ ይመስል። "እሞ እዚ ክትከውን ኣለካ?" ኢዳ ናብቲ ኣእዳዉ ኣብ መንኩባ ሰቒሉ ዝነበረ ኣመልከተት። "እወ፣ ግን ናይ ብሓቂ ትፈልጥንን ኢኺ? ማለተይ ደቂ ትምህርቲ ምንባርና ኣብዚ ከተማ ክትርእይኒ ከለኺ ኣይትዝክርንን?" ብምግራምን ምጥርጣርን ሓተታ። "ብፍጹም ኣብዚ ርእየካ ይብልን እየ" ኣነጸረትሉ። ሕጂ እውን እቲ ካብ ኩሎም ዝደቐቐ ወዲ ውጥም ኢሉ ክዛረብ ጀመረ። "ጦብላሕታ ኣለኒ እናበልክስ ጠላሕ ኣይበለክን?" "እዋእ፣ ንሱ ከምዚ ኣብ ባሕሪ ካብ ላዕሊ ጠምቦላሕ ይብል። ጠምቦላሕ እናበልክዮስ ጠላሕ ኣይበለክን?" ነታ ጠላሕ እትብል ቃል ብዝከኣሎ ኣንእስ ኣበላ። በእዳዉ ከም ንእሽቶ ኩላሶ የማናይ ኣጻብዕቱ ኣላገበን። ኩሎም ብሓባር ዓው ኢሎም ሰሓቑ። ልዋም ክሳብ እትነብዕ ምቁራጽ ኣበየት። ወዲ ኣባዲ ካብኡ ንላዕሊ ክቕጽል ኣይደለየን። ወዮ ተዛራባይ ወዲ ኣባዲ ከም ዝተዳህለ ፈሊጡ ነገር ከለሳልስ ደለየ። ዝገርመኒ ኣፈጣጥራና በበይኑ እዩ። ንዓይ ጓል ጠጠው እንተቢላትኒ እንታይ ከም እትብል ይፈልጠ። ንቢኒ ዘይተላልየኒ ዘይትቕየር ሕቶ እያ። ሎሚ ሓንቲ ጓል ናባይ ክትመጽእ ርእየያ። ኣብ ኢዳ ቴፕ፣ ወረቐትን ማይክሮፎንን ነይርዋ። ሕጅስ ከኣ ማይክሮፎን ሒዘን ክመጻ ጀሚረን። ገዛውቱ ምስ ነገርክወን ንምጽዋዕ ክጥዕመን ድየን ኢለን እናሓሰብኩስ ናቕፋ ከመይ ረኺብካዮ ትብለንን? በቲ ንዋዛ ዝመጸ ዘረባ ወዲ ኣባዲ ተረጋግአ፣ ናብ ልቡ እውን ተመልሰ። ድሕሪኡ ዕላሎም ብዛዕባ ናቕፋ ተቐየረ። ድልዳልኡ፣ ስእሉ፣ ክብሩ ዘዝመስሎም ርእይቶ ሃቡ። እቲ ከይተዛረበ ዝወዓለ ሳልሳዮም ሕብሩ ሓደ ክኸውን ኣይነበሮን፣ ምኽንያቱ ንሰብ ከደናግር ይኽእል እዩ። ርእይቶ ሃበ። በጃኻ እስከ ንበዓል ንዓኻስ ገንዘብ ከደናግረኩም መንደቕ ኣሕሊፍኩም ተለልይዎ። እቲ ደቂቕ ወዲ እዩ። ንሱ ብዛዕባ ነብሱ ዝተዛረበ ኣይመስለንን፣ ንዓበይቲ ኣብ ግምት ኣትዩ። ብናተይ ኣረኣእያ ግን እቲ ኣገዳሲ ዝብሎ ኣብቲ ዝፈጠሮ ናይ ናጽነት ስምዒት እዩ። ዋላ እኳ ናጽነት ካብ ንረክብ እንተዘይወሓደ ብሓደ ገንዘብ ምጥቃምና ገለ ዝተረፈና ዘሎ ይመስል፣ ወይ እውን ብዘይ ኢትዮጵያ ክንሰርር ከም ዘይንኽእል ዝመስሎም ነይሮም እዮም። ስለዚ እቲ ቁም ነገሩ ኣብዚ መስለኒ። ልዋም ሓሳብ ኣካፈለት። እወ ንዓበይቲ ኣብ ግምት ኣትየ ከምኡ ኢለ። ንሱ ጥራሕ ዘይኮነ ግን ኣብቲ ቁጠባዊ መዳዩ ኸ? ዋላ እኳ እቲ ዝበልክዮ ሓቂ እንተኾነ ናይ ሓባር ባጤራ ምህላው ኣብ ዕብየት ቁጠባ ዘለዎ ተራ ኣቃሊልካ ከም ዘይረአ ክንክሕዶ ይግባእን። ሎሚ ብዛዕባ ቁጠባ ክትዛረብ ከለኻ ብዛዕባ ዕዳጋ ከይረሳዕካ እዩ። ዕዳጋ ከም ኣርእስቲ እንተመጺኡ ቀዳምነት ክስራዕ ዘለዎ ብዝሒ ህዝቢ ይመስለኒ። ብዝሒ ህዝቢ ኢትዮጵያ ኸኣ ንፈልጦ ኢና። ኣስፊሑ መለሰ። ናይ ሓባር ባጤራ ምህላው ንኽልተ ሃገራት ጥራሕ ዘይኮነ እንተተኻኢሉ ናይ ሓደ ዞባ እውን ኣድላይ እዩ። ኮይኑ ግና ንሕና ምስ ኢትዮጵያ ከም ገዛእን ተገዛእን ከም ዝነበርና መጠን ብሓደ ባጤራ ምጥቃምና ኣዝዩ ሓደገኛ ስምብራት እዩ ጸኒሕዎ። ስለዚ ቅድም ቀዳድም ነዚ ስምብራት ክትፍውሶ ኣለካ። ድሕሪኡ ዞባዊ ባጤራ ክህሉ ከም ዘለዎ ክትሓስብ ይከኣል። ብዝሒ ህዝቢ ሓይሊ ምዃኑ ንምሕባር ናይ ምብራቕን ምዕራብን ጀርመን ከም ኣብነት እናምጽኡ ናጽነት ኣብ ዋጋ ዕዳጋ ከእትውዎ ዝፈተኑ እውን ነይሮም እዮም። ቁጠባን ሓይልን ግና ብዝኾነ መለክዒ ቅድሚ ናጽነትን ሓርነትን ክስርዑ ዝኽእሉ ይመስለንን። ሚለን ተበሪህዋ ምስቶም ዘይትፈልጦም ኣወዳት ብምትእምማን ርድኢታ ተዛረበት። ከም ልቦም ከዕልሉ ድማ ኣፍ ደገ ከፈተት። ብዛዕባ ክብሩ፣ ድልዳልኡ ከምኡውን ኣብ ከባቢ ባርዚሊ ዝቐረበ ናይ መመረቕታ ስነ ስርዓት ሓሳብ ንሓሳብ ተለዋወጡን ተመያየጡን። እቲ ሓሳባት እናሰፍሐን እናዓሞቐን ኣብ ዝኸደሉ ወዲ ኣባዲ ንምንታይ እዮም ገመል ገይሮምሉ ክብል ምስ ሓተተ እቲ ደቂቕ ወዲ ኣነ ቻፕሊን ኣነ እንታይ መቑሎ በለስ ደኣ ክንገብረሉ ደሊኻና ምስ በለ ብስሓቕ ክርትም በሉ። ሚለን በታ ዝተዛረባ ሓንቲ ምሉእ ሓሳባት ዋላ እኳ ሕቶ እንተኾነት ንዓቕሙ ክትመዝኖ ሓጊዝዋ እዩ። እቲ ወዲ ስለምንታይ መቑሎ በለስ ከም ዝበለ ነቶም መማጽእቱ ርዱእ እዩ። ኣብ ገጽ ቢንያም ኣባዲ ናይ ምስትምሳልን ሕርቃንን ምልክት ተነበ። ብዛዕባ ትውልድን ዜግነትን ፋዕራ ዘይነበሮ ወዲ ኣባዲ ምዕባይ ሓፍቱ ናይ ኢትዮጵያ ዜግነት ምስ ወሰደት እዩ ብትውልዱ ኢትዮጵያዊ ምዃኑ ዝፈለጠ። ሃገራዊ ኣገልግሎት ንኸይከይድ ድማ ናይ ኢትዮጵያ ዜግነት ወሰደ። ኣቡኡን ኣዲኡን ገና ናይ ትግራይ ላህጃ እውን እንተዘይገደፎም ኣብ ኤርትራ ነዊሕ ስለ ዝገበሩን በኹሪ ወዶም ኣብ ሓርነታዊ ቃልሲ ኤርትራ ስለ ዝተሰውአን ከይተማትኡ እዮም ኤርትራዊ ዜግነት ወሲዶም። ብዘይካ ንሱን ምዕባይ ሓፍቱን ኩሎም ኣባላት ናይታ ገዛ ኤርትራውያን እዮም። ሰብ ሓዳርን ሃገራዊ ኣገልግሎት ዝፈጸሙን ኣሕዋት ኣለውዎ። ድሕሪ ኢትዮጵያዊ ዜግነት ምውሳዱ ኣቶ ተስፋይ ዝበሃል ኣባል ኤምባሲ ኢትዮጵያ ክረኽቦን ከዕልሎን ግዜ ኣይወሰደን። ካብ ትዕዝብቲ ኣቶ ተስፋይ ከምልጠሉ ዘይከኣለ ኣዝማሪኖ ምዃኑን ብልሒ ኣእምርኡን ይኹን እምበር እዚ ግምት ነቲ ኣቶ ተስፋይ ዝደልዮ ዕላማ እኹል ኮይኑ ኣይተሰምዖን። ተወሳኺ ሓበሬታ ክእክብ ነይርዎ። ግዜ በሊዑ እወታውን ኣሉታውን ባህርያቱ ጽንዖ። ባህ ዝብሎ ዝገብር ሕጉስ ኮይኑ ረኸቦ። ብናይ መሳትኡ ኣዘራርባ ልዕሊ ኬፋት ገይሩ ዝፈትዎ ነገር የብሉን። ኣብ ኬፋት ምስ ብዙሓት ሰባት ክላለ ክኢሉ እዩ። ኣብ ባር ምኽፋል ስለ ዝፈቱ ወትሩ ምስ ዓጎግዎ እዮም። ንነብሱ ከም ከፋላይ ስለ ዘላለያ ብዙሕ ግዜ የብሉን ንኸይበሃል ዋላ ተለቂሑ እዩ ዝኸፍል። እዚ ባህሪ እዚ እቲ ዝደኸመ ባህሪ እዩ። ፈለጥቱ ክሳብ ንብልሒ ኣእምርኡ ዝጠራጠሩ ይገብሮም። እንተ ንኣቶ ተስፋይ ግን ንዕላምኡ ዝወቕዓሉን ዝምዝምዘሉን ኮይኑ ረኸቦ። ምእንትዚ ብገንዘብ ኣስዲዑ ቀስ ብቐስ ምስጢራዊ ሰላይ ገበሮ። ኣብ ዝተባህሎ ቦታ ነጢቡ ዝተባህሎ ዝፍጽም ሰብ ገይሩ ኸኣ መልመሎ። ልዕሊ ኩሉ ኣዕሩኽቱ ኣብ ዝተፈላለየ መዓስከራት ስለ ዝጸንሕዎ ኣብ ስርሑ ሓገዝ ኮኖ። ስለዚ ኸኣ እዩ ዝትንክፍ ዘረባ እውን እንተሰምዐ ሕርቃኑ ዘየርኢ። ናይ ሎሚ ዝፈልያ እንተልዩ ግን ከዕልላ ዝብህጋ ሚለን ኣብ ቅድሚኣ ምዝንጣል እዩ። ካብ ዕላል ናብ ዕላል እናነጠሩ ብምውዓል ብዘይ ቆጸራ ተፈላለዩ። ኣስመራ ገና ሃፋ ናይቲ ሓጎስ ኣይወጸላን ነይሩ። ሰባት ተፈሲሆም ክገባበዙን ክጭፍሩን ኣልኮላዊ መስተ ክሰትዩን ፈቐድኡ ተውዛሕዛሕ ክብሉን ይረኣዩ። ነቲ ኣጋጣሚ ከም መዓልቲ ናጽነት ጸንበልዎ። ንመመረቕቲ ሓድሽ ባጤራ ናቕፋ ዝተኻየደ ጽምብል ኣብ መላእ ሃገር ዓቢ መዛረቢ ዛዕባ ኾነ። ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ ቀዳማይ ክፋል ኣብዚ ተዛዚሙ ኣሎ። ካልኣይ ክፋል ይስዕብ። ኣልማዝ በልማዝ ብሳሙኤል ሃብተሚካኤል ወዲ ፎርኖ።